سلام كمي صنحكم كبرات تخاتاتلتي جي استديو نحجم بقار زيت فلاليو حادشت معبالتات حيزلكم مسيلقو سناي مكتتال ኣብ መንጎ ጉባኤ ክነካይድና ዝብሉ ኣባላት ህወሓት ብሓደ ወገን ጉባኤ ኣይነካይድን ዝብሉን መንግስቲ ፌደራልን ብትኻል ተፈጢሩ ዘለዎሉ ከቢድ ወጥሪ ጉባኤተኛታት ዞባ ምብራቅ ትግራይ መቐለ ይኣትዉ ከም ዘለዉ ተሓቢሮም ኣብ ዕላው ናይ ፌስቡክ ገጽ ውድብ ህወሓት ዝወፀ ብምስሊ ዝተሰነየ ሓፂር መልእኽቲ ጉባኤተኛታት ዞባ ምብራቅ ትግራይ ናብ ከተማ መቐለ ክኣትዉ ዘርኢ እዮም እዚ ከምዚ ልንሃለወ ማሕበር ተጋሩ ሰሜን ኣሜሪካ ህዝቢ ትግራይ ካብ ናይ ፅንተት ወራር ወፂኡ ናብ ንቡር ናብራ ንምምላስ ብጥበብን ትዕግስትን ይሳለየሉ ኣብ ዘለወሉ እዋን ኣብ መንጎ ውሽጢ ውድብ ህወሓት ዝርአ ዘሎ ቅልውላው ኣዝዩ ኣሰካፍን ዘተሓሳስብን ኮይኑሎ ክብል ገሊፆም ውድብ ህወሓት ብክልተ ቀንዲ ምክንያታት ኣብ ፖለቲካውን ማሕበራውን ህይወት ህዝቢ ትግራይ ረዚን ተፅዕኖ ዘለዎ ውድብ እዩ ዝበለ መግለፂ ማሕበር ተጋሩ ሰሜን ኣሜሪካ እቲ ቀዳማይ ምክንያት ህወሓት ኣብ እዋን ዕጥቃዊ ቃልሶ ምስ ህዝቢ ብዝነበሮ ምትእስሳር ነፍሲ ወከፍ ስድራ ህዝቢ ትግራይ ህወሓት ኣብ ዝመርሖ ቃልሲ ዝኸፈሎ ህይወት እንደምን ኮይኖም እቲ ካልኣይ ድማ ህዝቢ ትግራይ ካብ ናይ ፅንተት ወራድ ንምውፃእ ብጅግንነትን መስዋእትን ደቁ ንዘምፆ ውዕል ፕሪቶሪያ ንህዝቢ ትግራይ ወኪሉ ዝፈረመን ብኣብዛሓ እጃም ግዜው ምምሕዳር መስሪቶ ንትግራይ ዘመሓድር ዘሎን ውድብ ከም ምዃኖም ኣብ ውሽጢ ህወሓት ዝፍጠር ኣወንታዊ ይኹን ኣሉታዊ ምዕባለ ኣብ ህልውናን ድሕንነትን ህዝቢ ትግራይ ወሳኒ እጃም ከም ዘለዎ ኣየታሕታትን ኢሎም ከም ኩሉ ውዳበ ኣብ ውሽጢ ህወሓት ናይ ሓሳብ ኣፈላላይ ምፍጣሩ ባህርያዊ እኳ እንተኾነ ኣፍታትሑ እናተሓሕዙኡን ስዒቡ ዝፍጠር ዝኾነ ይኹን ምዕባለ ግና ብመንፅር ድሕንነትን ህልውናን ህዝቢ ትግራይ ክርአ ዝግብኦን ሸለሊልካ ዘይሕለፍን እዩ ዝኾነ ይኹን ኣፈላላይ ኣለኒ ዝብል ኣካል በቲ ንቡርን ሕጋውን ኣካይዳ ብመሰረት ዓንዲ ሕጊ ህወሓት ኣብቲ ጉቡእ መድረኽ ቀሪቦ ሓሳቡ ክገልፅን ክቃለስን ድሕሪኡ ድማ ሳዕራ ኣይንተ ሳዕራይን ካብ ዝብል ስምዒት ወፃኢ ብናይ ኣብዝሓ ውሳነ ተጠርኒፉ ክኸይድን ክቕየድን ይግባእ ኢሉ ካብዚ ሕጋዊ ኣካይዳ ዝወፃኢ ዝግበር ኣካይዳ ንህልውናን ድሕንነትን ህዝቢ ትግራይ ኣብ ሓደጋ ዘእቱ ኩነታት ከም ዝፍጠር እሙን ኮይኖም ስለዝኾነ ድማ ህወሓት ቅድሚ 50 ዓመት ክምስረት እንከሎ ዝኣተዎ ቃልን እቶም ምእንተ ህዝቢ ትግራይ ኢሎም ፈቐዶ ሩባን ሽንጥሮን ዝተረፉ ክቡራት ስዋኣት ዝገደፍሉ ሕድርን ኣኽቢሮም ዘለዎ ሕመቕን ድኽመትን ኣወጊዶም በቲ ንቡር ኣካይዳን ውሽጣዊ ሕገ ደንቡን መስረት ገይሮ ብቑዓትን ውፍያትን ኣመራርሓ መሪፁ ንውዕል ፕሪቶሪያ ብምሉእነት ብምትግባር ሓላፍነቱ ንኽዋፃእን ህዝቢ ትግራይ ብቕልጡፍ ናብ ንቡር ናብሩኡ ዝምለሰሉ ኩነታት ንኽፍጠርን ፃውዒትና እናቕረብና እዚ ንምስጓም ኣብ ዝግበር ፃዕሪ ዘድሊ ዘበለ ደገፍን ሓገዝን ከም ንገብር ክነረጋግፅ ንፈቱ ኢሉ ህወሓት ነባርን ሃብታም ተመክሮ ዘለዎን ውድብ ከም ምዃኖ ብታሪክን ብውዕል ፕሪቶሪያን ዝተሸከሞ ሓላፍነት ኣብ ምዕዋ ጥራሕ ዘይኮነ ኣብ ትግራይ ምስ ዘለዋ ውዳበታት ሓቢርካ ብምስራሕን ብምትሕብባርን ኣብ ትግራይ ዲሞክራሲያዊ ባይታ ንኽግፍሕን ሓቋፍ ስርዓተ ንኽትከልን ግዲኡ ንኽፃወት እውን ሓደራ ኢሉ ብተወሳኺ ትማሊ ሎሚ ኾነ ፅባሕ ኣብ ጉዳይ ህዝቢ ትግራይ ትኽስ ንዘይብሎ ሓርበኛታት ሰለስተ ወለዶ ንዝኾኑ መራሕቲ ሓይልታት ፀጥታ ትግራይን ሰራዊትን ዘለና ዝለዕለ ክብርና ገለፅና ነቲ ዘውፃእኹሞ ህዝባዊ መግለፂ ዘለና ሙሉእ ደገፍና ኣዳን እውን ንገልፅ ኢሉ በንጻሩ ንሓድነት ህዝቢ ትግራይ ንምዝራግ ዝግበር ዝኾነ ይኹን ተግባራት ብፅኑዕ ከም ንኽንኖን ብትረት ከም ንቃለሶን ደጋጊምና ነረጋግፅ ይብል ኣብ መወዳእታ ምብል 14 ውድባዊ ጉባኤ ህወሓት ዕውት ንክኸውንን ህዝቢ ትግራይ ዝቐስነሉ ውፅኢት ንኸምፅእን ዘለና ሰናይ ትምኒት ንገልፅ ክብል ንጉባኤ ህወሓት ዘለዎ ደገፍ ገሊፁ
በኻል ዜና መንግስቲ ፌደራል ህወሓት ህጋዊ ሰብነቱ መሊሱን ክረክብ ብውዕል ፕሪቶሪያ ዝግደደሉ ኩነታት ከም ዘይህሉ ኣፍሊጦም ኮሚኒኬሽን ፌደራል መንግስቲ ሎሚ ኣብ ዘውፀ መግለፂ ሕጋዊ ሰብነት ህወሓት ኣገባብ ዘለዎን ብኣሰራርሓ ሃገራዊ ምርጫ ቦርድን ጥራይ መዕለቢ ክረክብ ዝግብኦ ጉዳይ ኢሉ ህወሓት ካብ ቦርድ ምርጫ ዝረኸቦ ኣገባብነት ኣለዎ ዝበሎ ሕጋዊ ሰብነት ክቕበልን እቲ ምስሓ በዚ ከብቅዕን ድማ ኣተሓሳሲቦም ህወሓት ብመሰረት እቲ ዝተመሓየሸ ኣዋጅ ሕጊ ምርጫ ንኽምዝገብ ኣድላይ ዝበሃል ምትሕብባር ከም ዝገበረን ናብ ቦርድ ምርጫ ደብዳበ ምጽሓፉን መንግስቲ ፌደራል ይገልጽ። መንግስቲ ፌደራል ጉዳይ ሕጋዊ ሰብነት ህወሓት መዕለቢ ንኽረክብ ልዕሊ ዝግብኦ ጻዕሪ ገይሩ እዩ ብምባል ብመሰረት ውዕል ፕሪቶሪያ ክገብሮ ካብ ዝግብኦ ንላዕሊ ከይዶም ምስቲ ውድብን ቦርድ ምርጫን ተኸታታሊ ዝርርብ ምክያድ እውን ኣዘኻኺሮም ቦርድ ምርጫ ብመሰረት እቲ ዝተመሓየሸ ሕጊ ምርጫ ኢትዮጵያ ምዝገባ ውድባት ፖለቲካን ስነ ምግባርን ንህወሓት ብ3 ነሓሰ 2024 ብፍሉይ ኩነታት ምምዝጋቡ ዝዝከር ኮይኖም እቲ ውድብ ግን ሕጋዊ ሰብነቱ ንክምለሰሉ ጥራይ ከም ዝሓተተ ብምግላጽ ነቲ ዝተዋህበ ዓይነት ፍቓድ ኣይተቐበሎን። ሃገራዊ ቦርድ ምርጫ ኢትዮጵያ እቲ ኣብ ዝሓለፈ ወርሒ ጉንበት ዝወፀ ሓዱሽ ኣዋጅ ብዛዕባ ምምላስ ቅድሚ ሕጂ ዝተሰረዘ ሕጋዊ ሰብነት ዝጠቅስ ዓንቀጽ ስለ ዘይብሎም ህወሓት ዘቕረቦ ሕቶ ቅቡል ከም ዘይኮነ እዩ ገሊፆም። መሪሕነት ህወሓት ኣብ ክልተ ተመቂሉ ዝንቀሳቐስ ዘሎ ኮይኖም ነቲ ከም ብሓዱሽ ምዝገባ ብዝብል ዝተዋህበ ሕጋዊ ሰብነት ክልቲኦም ጉጅለታት ህወሓት ኣይተቐበልዎን። ድሕሪ ምፍራም ውዕል ፕሪቶሪያ ንኣስታት ሓደ ዓመትን ፈረቓን ሕጋዊ ሰብነት እቲ ውድብ ከካትዕ ዘጸንሐ ኮይኖም ቦርድ ምርጫ ብኣቦ ወንበር እቲ ውድብ ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ንዝቐረበ ሕቶ ምምዝጋብ እዩ ምላሽ ሂቡ። ምክትል ኣቦ ወንበር ህወሓትን ፕረዚደንት ግዜያዊ ምምሕዳር ትግራይን ኣቶ ጌታቸው ረዳን ንደቡብን ምብራቕን ትግራይ ዘግለለ ንምዕራብ ትግራይ ድማ ዘየሳተፈ ዝግበር ጉባኤ ናይ ምክያድ ምንቅስቓስ ኮነ ነቲ ውድብ ናይ ምምዝጋብ ሕቶ ኣገባብ ከም ዘይብሉ ገሊጹ። ኣቶ ጌታቸው ረዳ እቲ ህወሓት ናብ ቦርድ ምርጫ ዘቕረቦ ሕቶ ምዝገባ ማእከላይ ኮሚቴ ህወሓት ዘይፈልጦም ንሕና ድማ ነዚ ምዝገባ ኢልና ዝፈረምናዮ ዝኾነ ዓይነት ሰነድ ንከይሃለወን ውልቀ ሰባት ብጉጅለ ተወዲቦም ዝገበርዎ ዘይግቡእ ተግባሪ ብምባል ከም ዝተቃወሞ ዝፍለጥ እዩ። ሚኒስተር ምክልኻል እስራኤል ዮአፍ ጋላንት ትማሊ ሰንበት ምሸት ምስ ሚኒስተር ምክልኻል ኣሜሪካ ሎይድ ኦስቲን ኣብ ዝገበሮ ናይ ስልክ ርክብ ኣብ ምዕራባዊ ኢራን ክርአ ዝጀመረ ወታደራዊ ምድላዋት ኣብ ልዕሊ እስራኤል ሰፊሕ መጥቃዕቲ ክፍጸም ምዃኑ ከም ዝረድእ ብምግላጽ እቲ መጥቃዕቲ ካብቲ ኣብ ወርሒ ሚያዝያ ዝተረእየ ዝዓበየ ክኸውን ትፅቢት ከም ዘለዎን ኢራን ክልቲኡ ሚሳይላትን ድሮንን ተጠቒማን ኣብ መላእ ማእከላይ እስራኤል ኣብ ዝርከቡ ወታደራዊ ትካላት ንምውቋዕ ምድላዋት ትገብር ከም ዘላ ገሊጹሉ። ንሱ ኣብቲ ምስ ሚኒስተር ምክልኻል ኣሜሪካ ሎይድ ኦስቲን ዘካየዶ ናይ ስልኪ ዝርርብ ስልያዊ መርበብ ሓበሬታ እስራኤል ኢራን ምስ ሕዝቦላህ ብምዃን ብሚሳይላትን ድሮናትን ዝተሰነየ ኣብ ዝሓፀረ መዓልቲ ኣብ ልዕሊ ወታደሮ ማእከላት መጠነ ሰፊሕ መጥቃዕቲ ከተካይድ ምዃና ሓቢሮም። በዚ መሰረት ድማ ጸሓፊ ምክልኻል ኣሜሪካ ሎይድ ኦስቲን ብቐዳም ካብ ጓም ኤፍ35 ዝዓይነተን ኣዝየን ምዕብላት ነፈርቲ ውግእ ጽዕና ዝተበገሰት ዩስስ ኣብርሃም ሊንከን ናይ ውግእ መርከብ ናብ ማእከላይ ምብራቕ ትገብሮ ዘላ ጉዕዞ ክቀላጠፍ ክእዝዝን ከሎም እታ ልዕሊ 150 ቶምሃውክ ክሩዝ ሚሳይላት ዝዓጠቐት ኦሃዮ ክላስ ሳብማሪን ዩስስ ጆርጂያ ድማ ካብቲ ሕጂ ኣብ ማእከላይ ባሕሪ ዘላቶ ቦታ ናብ ማእከላይ መእዘዚ ወታደራዊ ንቁጣታት ኣሜሪካ ክትንቀሳቐስ ኣዚዞም። ዓለም ለኸ ወታደሮም ምንቅስቃሳት ዝከታተል ትካል ኣብ ዘውፅእ ሓበሬታ ብወገኖም እስራኤል ኣብ ኣዘርባጃንን ጆርጂያን ዝርከቡ ሰራዊታ ብህፁፅ ናብ ሃገሮም ክኣትዉ ትእዛዝ ሂባ ከም ዘላ ኣፍሊጦም። እዚ ከምዚ ኢሉ እንከሎ ብተወሳኺ ኢራንን ሕዝቦላህን ኣብ ልዕሊ እስራኤል መጥቃዕቲ ዘካይድሉ እዋን እናተቓረበ ይመጽእ ከም ዘሎ ኣብ ዝግለጸሉ ዘሎ እዋን ወታሃደራዊ ነፈርቲ ኣሜሪካ፣ ብሪጣንያን ጀርመንን ኣብ ሰማያት እስራኤል ክዝንብያ ጀሚረን ኣለዋ።
ንብረራታት ነፍርቲ ዝካታተልት ካል ፍላይት ራዳር ዘውፅአ ሓበሬታ ወታደራዊ ነፍርቲ እዘን ሰለስተ ሃገራት ኣብ ማያውን ምድራውን ግዛ ሰማያት እስራኤል ይዝንብያ ምህላወን ዝገልጽ ኮይኖም ብዙሓት መንገዲ ኣየራት ካብ ናብን እስራኤል ዝገብርዎ ብረራታት ይስርዙ ከም ዘለዎ እውን ኣፍሊጡም። ወታደራት ዩክሬን ኣብ ውሽጢ ሩስያ ኣስታት 30 ኪሎ ሜትር ምድፍኦም ተገሊጾም እዚ ድሕርቲ ሞስኮ ብለካቲት 2022 ኣብ ልዕሊ ዩክሬን ዝፈጸሞ ተወራር ዩክሬን ኣብ ልዕሊ ሩስያ ዝረኣየቶ ዝዓመቖን ኣገዳስን ሃንደበታዊ መጥቃዕቲ እዮም። ዩክሬን ኣብ ሩስያ ዞባ ክሩስክ ተካይዶ ዘላ መጥቃዕቲ ሻድሻይ መዓልቲ ክሕዝን ከሎም ሚኒስትር ምክልኻል ሩስያ ሓይልታቱ ኣንጻር ሰራዊት ዩክሬን ይምክቱ ከም ዘለዎ ገሊጹ ወሃቢት ቃል ሚኒስትር ጉዳያት ወፃእ ማርያ ዛካሮቫ ብወገናን ዩክሬን ንሰላማዊ ህዝቢ ሩስያ ተፈራርሓላ ክትብል ከሲሳ። ፕረዚደንት ዩክሬን ቮሎዲሚር ዘለንስኪ ትማሊ ኣብ ዝሃቦ ቃል ኣብዛ ዓመት ሩስያ ካብ ዞባ ክሩስክ 2000 ስግረ ደቦዊ መጥቃዕቲ ከም ዝፈጸመት ብምሕባር ከምዚ ዓይነት መጥቃዕቲ ድማ ርትዓዊ መልሲ የድልዮ ኢሉ ሓደ ላዕለዋይ በዓል ስልጣን ዩክሬን ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ ሓበሬታ ኣሸሓት ወታሃደራት ኣብቲ ስርሒ ተዋፊሮም ከም ዘለውን እዚ ድማ ካብቲ ኣብ መጀመርታ ብሓለውቲ ዶባት ሩስያ ንእሽቶ ወራሪ ተባሂሉ ዝተገልጸ ዝዛይድ ከም ዝኾነን ተዛሪቦም። ብዩክሬን ዝድገፉ ጉጅለታት ነቲ ሃንደበታዊ ስግረ ደባዊ መጥቃዕቲ ክጅምሩ ከለውን እቲ ኣብ ልዕሊ ዞባ ክሩስክ ዝተፈጸመ መጥቃዕቲ ሓይልታት ዩክሬን ኣብ ልዕሊ ሩስያ ዝፈጸምዎ ዝዓበየን ዝተዋደደን መጥቃዕቲኦም ኣብ መጥቃዕቲ ኢና ዘለና እቲ ዕላማ ጸላእይ ክብተን ዝለዓለ ክሳራ ክበጽሖ ናይ ገዛ ርእሶም ደብ ክሕልው ዘይክልሉ ኩነታት ምፍጣር ክብል ድማ እቲ በዓል ስልጣን ገሊጹም።